ምስትብሃል ምስትውዓል ምስ ተሳእነ፣ ጌጋ ይፍጸም ኣብ ፍጻመ። ዓቕሚ ሃብተይ ከኣ ክንደይ ምዃኑ ንምፍላጥ ከኣ ዘገደሳ ኮይኑ ይስምዓኒ ኣሎ። እዚ እየ ኸኣ ዝበልኩኻ ኣነ። ልዕሌኻ ገንዘብካ ከም ዝደለያ ተረዲእካ ዶ ሕጂ? ተኽለ፣ ኣየናይ ንደቂ 20 ዘብህግ ቁመና ሃልዩኒ ደኣ እዩ ንዓይ ደልየን ክመጻ? ዘፍቅራ ልቡ ትመልኣሉ ግን እስእን። ውይ፣ ኣቲ ራኪ ኸኣ ኣወዳት ኣሚንኪ ዲኺ ከምኡ ኢልኪ ትዛረብኒ ዘለኺ? ከምኡ ክብሉኻ ጸኒሖም እንድዮም ድሕሪ ሕሉፋት ምስ መሓዛኻ ዝጅምሩ። ምስትብሃል ምስትውዓል ምስ ተሳእነ፣ ጌጋ ይፍጸም ኣብ ፍጻመ። ብሰብሑ ካሕሳ ወንትድ ኢልክን እንዲኺ ዳምዳም ኢልክን ኣብ ውጁ መጺኺ እንታይ ኾንኪ? ሃብቲ ቁንጭ እኮ እየ። ንኽሕስ እምበር ኣይንካሕስን። እታ ዓበይተይ ከመይ ኣለኽን? ኣተን እንታይ ደኣ? ደሃይ ሰብኣይ ትገብራ? ቁሩብ ሰብኣይ ትናፍቓ እንዲኽን። በቃ ከምኡ ጌርክን ህልም ትብላ? ምስትብሃል ምስትውዓል ምስ ተሳእነ፣ ጌጋ ይፍጸም ኣብ ፍጻመ።